ከኣ ንኺድ። ቆልዑ ኣብ ዋዛ ብዙሕ ዘገርሙን ዘስሕቁን ነገራት እዩ ዘለዎም። ሓደ ግዜ ሓደ ሰብኣይ ፋዱስ ንገዝኡ ምስ ኣተወ ንጓሉ ክወጽእ ትሪኦ። ባባ፣ ናበይ ትኸይድ ኣለኻ? ምሽ ንግሆ ስጋ ከምጽኣልኩም ኢለኩም ነይረ፣ ረሲዐዮ፣ ሕጂ ስጋ ከምጽኣልኩም ክኸይድ እየ ኢልዋ ከይዱ። ምስ ከደ ኣብ መገዲ ናይ መኪና ሓደጋ ኣጋጢሞ ሆስፒታል ኣትዩ። ኣዲኦም እናጎየት ገዲፋቶም ከይዳ፣ ንሳቶም ቶም ቆልዑ በይኖም ተሪፎም። ድሓር ቴሌፎን ትድወል፣ እታ ቆልዓ ተልዕላ። ሃሎ፣ መን ኢኻ? ኣነ፣ ኣቦ ክሎ ድዩ? ባባ ዘየለ? ናበይ ከይዱ? ስጋ ከምጽኣልና ኢሉ ምስ ከደሲ፣ ዳሕራይ መኪና ሃሪማቶሲ ሆስፒታል ኣትዩ። እ? እንታይ ይብል እቲ? እሞ እንታይ ዳ ጌርኩም? እታ ዓባይ ሓፍተይ ሽሮ ሰሪሓትልና ሽሮ በሊዕና። ሕቶን መልስን ናይ ቆልዑ ኸኣ ከምኡ ብዙሕ ዘደንቕ መልስታት ኢኻ ትረክብ። ንኣብነት ሓደ ኣቦ ንጓሉ እንታይ ኢልዋ? ፌቡ ጓለይ፣ ምሸት ንምንታይ ኢና ንድቅስ? ዋ፣ ዝብኢ ከይበልዓና። እሞ ንጎ ደኣ እንታይ ኮይንና ንትስእ? ክንቆርስ እባ። ኢላቶ። ክልተ ኣዕሩኽ እንዳዕለሉ ከለዉ፣ እዞም ቆልዑስ ብዛዕባ ኤድስ ዝፈልጡ ዶ ኮን ኢሎም የዕልሉ ነይሮም። ዋ፣ ይፈልጡ እዮም፣ ሎሚ ብራድዮ፣ ብቴሌቪዥን፣ ብጋዜጣ ቀጻሊ ብዕላሉን ሰብ ስለ ዝዛረብስ ይፈልጡ እዮም ኢሎም። ዋ፣ እንታይ ይፈልጡን እዮም ዋ ቆልዑ? እንታይ ፈልጡ እዮም ኢልዎ። ዋ፣ ከመይ ጌርና ነረጋግጽ ኢልዎ። ንወዱ ጸዊዕዎ ሽዑ። ንዓ እስከ ዳኒ፣ ዳኒ ንዓ። መጺኡ ዳኒ። ዳኒ ወደይ፣ ኤድስ ትፈልጦ ዲኻ? እፈልጦ እወ። ብምንታይ ይመሓላለፍ ኤድስ? ኤድስ ደኣ ሰብኣይን ሰበይትን ሓንቲ ኮቦርታ እንተ ተኸዲኖም። ካልእ ኸኣ ሓደ መምህር ንቆልዑ ይሓትት ነይሩ። ሕጂ እቲ ኣተሓሳስባኦም ንምፍላጥ ንሓደ ቆልዓ ጸዊዑ፣ እስከ ቆልዓ ከመይ ጌርካ እዩ ዝውለድ ኢሎም። ቅድም ነቶም ብሓፈሽኡ ነቶም ተምሃሮ ሓቲትዎም፣ ገሊኦም ካብ ዕዳጋ እዩ ዝመጽእ ኢሎም፣ ገሊኦም ብሕምብርተን የምጽኦ ኢሎም፣ ገሊኦም ሓኪም ህበን፣ ገሊኦም ካብ ድኳን የምጽኦ ገለ ኢሎም። ነቲ ወዲ ጸዊዑ ግን እስኪ ኣብቶም ቅድሚ ተምሃሮ ውጽኡ ከመይ ጌርካ እዩ ቆልዓ ዝውለድ ኢሉ። መጀመርያ መርዓትን መርዓውን ይምርዓው ዶ? ካብኡ ሽዑ ቢብ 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 እናበሉ ዶ ይዛወሩ? ሽዑ ምሸት ምስ ኮነ ዕሰለ ዶ ይብሉ? ዕሰለ ምስ በሉ ሽዑሲ ኣብቲ ገዛ ዶ ይኣትዉ? እታ መርዓት ከኣ ክዳና ዶ ተውጽኦ? እቲ መርዓዊ ከኣ ክዳኑ ዶ የውጽኦ? ዳር ልጭ ምስ ተበል። ታታይ ከኣ ንሓንቲ ጓል ሓታ ነይሩ ብቴሌቪዥን። ጓል 6 ዓመት እያ። ክትምርዓዊ ትደሊ ዶ ኢልዋ። ኣይደልን እየ። ዋ፣ እንታይ ኮንኪ ዘይትደሊ? ዘይደሊ ኮይነ። እሞ እንታይ ኮንኪ ኢኺ ዘይትደሊ? ዋ፣ ኣታ ኣይደልን እየ። እሞ እንታይ ኮንኪ ኢኺ ዘይትደሊ? ጸብሒ ሰሪሐ ዘይክእሎ ኮይነ። ሓደ ቆልዓ ከኣ ነቡኡን ነዲኡን ይሓቶም ነይሩ። ባባ፣ ባባ፣ እስኻ ኣበይ ተወሊድካ? ኣነ ኣብ ኣዲስ ኣበባ ተወሊደ። ማማ ኸ ኣበይ ተወሊዳ? ማማ ኸኣ ኣብ ኣስመራ ተወሊዳ። ኣነ ኸ ኣበይ ተወሊደ? እስኻ ኸኣ ኣብ ከረን ተወሊድካ። እዋይ፣ ንኹልና ደኣ ኣብዚ ገዛ መን ኣኪቡና? ክዳን ኮይኖም እናተጻወቱ ከለዉ ተባኺዮም ተባሂሎም። ኣዲኦም ብውሽጢ ኮይና ሰሚዓቶም። ኣታ ዳኒ፣ ዳኒ፣ ሰምዓካ ኣለኹ። እንታይ እዩ ኮይኑ እዚ ቆልዓ? ኣተ ማማ፣ መጀመርያ ጉድጓድ ኩዓተለይ ኢሉኒ። ጉድጓድ ኩዒተሉ። እሂ እሞ እንታይ ኮይኑ ሕጂ? ነተ ጉድጓድሲ ኣብ ሳሎን ኣትወለይ ይብለኒ ኣሎ። ሓንቲ ቆልዓ ኸኣ ቀዳማይ ክፍሊ እያ ተማሂራ፣ ብዛዕባ ስነ ፍልጠት እዮም ተማሂሮም። ሕጂ ገለ ዘይተረድኣ ነገራት ነይሩ ኣብቲ ስነ ፍልጠት። ሽዑ ምሸት ናብ ኣቦኣ መጽያ፣ ባባ፣ ባባ፣ ጠበቕሲ ምስ ፍረታት ድዩ ምስ ጥረታት? ሓደ ሻወር እንዳወሰደ ከሎ፣ ኣብ ሓደ ገዛ ማለት እዩ፣ ንጓል ሓፍቱ ዝጽውዓ ሰዓት ናይ ቆጸራ ስለ ዝነበሮ፣ "ፍሮይኒ፣ ፍሮይኒ!" "እስከ ሰዓት ረእይለይ።" "ኣነ ደኣ እሞ ሰዓት ዘይፈልጣ?" "ደሓን ፍሮይኒ ጓለይ፣ ኦታ ዓባይን ኦታ ንእሽተይንሲ ኣበይን ኣበይን ከም ዘለዋ ርኢኽለይ ምጽ" ኢልዋ። እተን ቀስትታት ማለቱ እዩ እሱ። ዳሕራይ በጺሓ መጺኣ፣ ኳሕኳሕ ኣቢላቶ ኣብቲ ሻወር። "ፍሮይኒ፣ ኣበይ ኣበይ ኣለዋ?" "እታ ናይ ዓባይ ናይ መንደቕ ኣብቲ ሳሎን ኣላ። እታ ንእሽተይ ናይ ማማ ኸኣ ኣብ ክሽነ ኣላ።" ሓደ ቆልዓ ምስ ኣቦኡ እንዳኸደ እንከሎ፣ ንእሽተይ ኩርኩር ማለት እዩ፣ ኣጸቢቑ ዘይዓበየ ኩርኩር ሪኦም። "ባባ፣ ባባ፣ እዚ ሲ ማማ ድዩ ባባ እዩ?" ኢልዎ። እቲ ኣቦኡ ኸኣ ክነግሮ ስለ ዘለዎ፣ ነቲ ኩርኩር ሓፍ ኣቢሉ ርእይዎ። "እዚ ወደይ፣ እዚ ርኢኻ፣ ባባ እዩ" ኢልዎ። "ሕራይ" ኢሉ ኸይዱ። ዳሕራይ ኣብ ካልእ ገዛ፣ ኣብቲ ዝኸድሉ ዝነበሩ ገዛ ምስ በጽሑ፣ ደማሙ ርእዩ። "ባባ፣ ባባ፣ እዚኣ ኸ ማማ ድያ ባባ?" እንደገና ኸኣ ነታ ድሙ ሓፍ ኣቢሉ ክሪኣ ከሎ፣ ኣቦኡ ኸኣ ርእይዎ። ዳሕራይ ውርድ ኣቢሉ፣ "ማማ" ኢሉ። "እስከ ባባ ርእየኒ፣ ርእየኒ። እንታይ እዮም ጽሒፎምለን ዘለዉ? ኣብ ታሕቲ ድዮም ጽሒፎምለን ዘለዉ?" ዕዮ ገዛ ተቐቢሉ ምሸት ንገዛ ምስ መጸ፣ ኣጋይሽ መሊኣ ጸኒሓቶም። ሓንቲ እያ እታ ስታንሳ። ዕዮ ገዝኡ ክሰርሕ ኣይከኣለን። ንግሆ ናብቲ ቤት ትምህርቲ ምስ መጸ፣ እቶም መምህር እርሙ፣ እርሙ፣ ድሓር ኣብኡ መጺኦም። "ሄይ፣ እንታይ ደኣ ኾንካ ዘይሰራሕካ ዕዮ ገዛኻ?" "መምህር፣ ትማሊ ኣጋይሽ ብዙሓት መጺኦም ኣብ ገዛናሲ፣ ከይሰራሕክዎ መጽየ።" "እንታይ እሞ ኣጋይሽ ተመጹ፣ ስለምንታይ ዘይሰርሑ?" "እቲ ገዛና ጸቢብ እንድዩ፣ ኣበይ ኮይነ እሞ ክሰርሖ?" "ኣብ ደገ ኾንካ ትሰርሖ ደሞ።" "ዋእ፣ መምህር፣ ዕዮ ገዛ ኢኹም እምበር፣ ዕዮ ደገ ዶ ሂብኩምና ኢኹም?" ሓደ መምህር ከኣ ይሓትት ነይሩ ንቆልዑ፣ "እስኪ ሓሙሽተ እንስሳ ዘገዳም ጥቐስ" ኢሎም ሓደ ተምሃራይ ጸዊዖሞ። "ውኻርያ፣ ውኻርያን፣ ውኻርያን ድሙን ሰለስተ ሓርማዝን።" ክልተ ኣዕሩኽ ደቂ ከተማ እዮም ይካትዑ ነይሮም። ኣብ ዓድስ ነንስቶም ስዕምወን እዮም፣ ኣይስዕምወን እዮም፣ ገለ ኢሎም። ንሶም ሽዑ ግዜ ኣብ ሰብዓታት እዩ፣ ፊልምታት ገለ ዝገነነሉ ግዜ እዩ ነይሩ። ሕጂ ኣጋጣሚ ከማይ ኢሎም እናተኻትዑ ከለዉ፣ ነቲ ሓደ ኣኩኡ ዕንጨይቲ ጽዒኑ በርደግ ብል። "ኦ፣ መጺኡ ከማን ኣኮይ፣ ደሓን ንኮይ ክንሓቶ ኢና" ኢሎም። "ኣኮይ፣ እንቋዕ ደሓን መጻእካ" ኢሎም ሰላም ኢልዎም። "ኣነን ዓርከይንስ ተኻቲዕና" ኢሎም። "እንታይ ኢልኩም ተኻቲዕኩም?" "ዋ፣ ኣብ ዓዲሲ ነንስትኹም ትስዕምወን ዲኹም?" "ዋ፣ ከክንደይ ከ ኣትሒዝኩም?" "ቀቅርሽና ኣትሒዝና።" ሽዑ ቅርሺ ክቡር እዩ። "እሞ እንታይ ኢልካ ንስኻ?" "ዋ፣ ይስዕምወን እዮም ኢለ።" "ኣሃ፣ እቲ ዓርክኻ ኸ?" "ኣይስዕምወን እዮም ኢሉ።" "እሞ ኣብ ዓድስ በሎ ንስዕመን ኢና?" "ትስዕምወን ኢኹም?" ኢልዎ እቲ ዓርኩ ሰንቢዱ። "ንስዕምወን እወ።" "ኣብ ምንታይ ትስዕምወን?" "ዋ፣ ጸልማት እንድዩ፣ ኣብዚ ድሕሪ ክሳደን ኣብ ወተገን ክኸውን፣ ኣብ ግንባረን ክኸውን፣ ከመይ ኢልና ክንፈልጦ?" ሓደ ሰብኣይ ወርሓዊ ካብ መሃይኡ እንዳጉደለ ይሰትየለን እሞ፣ ንሰበይቱ ግን ካልእ ትሪክ ኣምጺኡ፣ ካልእ ሜላ ገይሩ እዩ ዝነግራ ኩሉ ግዜ። መወዳእታ ወርሒ ምስ ኮነ ከኣ ኩሉ ግዜ ከምኣ ደምጽእ። መወዳእታ ወርሒ ሓንቲ መዓልቲ መሃይኡ ተቐቢሉ፣ 77 ቅርሽን 30 ሳንቲምን ኣጉዲልለን ሰታትለን ኣምስዩ ገዛ እትው ምስ በለ ኳሕኳሕ ኣቢሉ እትው ብል፣ "ኢዳ ኣታ፣ ኣበይ ደኣ ኣምሲኻ?" ትብሎ። "ግደፍዮ እባ፣ ስቕ ኢለ ምስ ኣዕሩኽተይ ኮፍ ኢልና ክነዕልል ኣምሲና፣ ማይ እንዳሰተናስ፣ ኣብዛ ቢንቶ ናይ ገዛና ክንበጽሕ ኣብኣ ኣርባዕተ ሰብኣይ ኮይኖም ይኸትሩኒ። ነቲ ሓደ ምተዘበጥኩዎ ከምታ ተንኮበተሰነ ይጥቕለል፣ ነቲ ሓደ ብጁዶ፣ ነቲ ሓደ ብእግረይ፣ ነቲ ሓደ ብኹርንዒት ምስ ዘበጥኩዎ፣ ነቲ ሓደ ብቴስታ። ዋ፣ ገደፍኩሎም የብለይን፣ ግን ኣብ መንጎ፣ በቃ፣ ኣብቲ መንጎ ባእስስ 77 ቅርሽን 30 ሳንቲምን ጠፊእኒ" ይብላ። "ዋይ፣ እንቋዕ ነብስኻ ደሓን ኮንካ እምበር፣ ደሓን፣ ደሓን" ትብሎ። እንደገና ካልእ መዓልቲ ከኣ መወዳእታ ወርሒ ከኣ ከምኣ ገብር። ሎሚ ከኣ ግደፍዮ። ሕጂ ደኣ ፈሊጦምኒ እኮ እዮም። መዓስ ሰልዲ ይቕበል እንዳሉ እኮ እዮም ፈሊጦምኒ። ዳርጋ ይኸትሩኒ እኮ እዮም ዘለዉ ኢሉ። ሎሚ ከኣ በቃ ዳርጋ 10 ኮኑ መጺኦም። ነቲ ሓደ ብቴስታ፣ ነቲ ሓደ ብእግረይ፣ ነቲ ሓደ ብኢደይ፣ ነቲ ሓደ በቃ ጠቓሊለዮም መጺአ ይብላ። ግን ኣብቲ ዕግርግር እተን ዘጉደለልና መስተ 80 ቅርሽን ዳርጋ 45 ሳንቲምን ጠፊእኒ ይብላ። ዳሕራይ ንሳ ገሪሟ፣ እዚ ሰብኣይ ገለ ነገር ኣለዎ ኢላ። ሓንቲ መዓልቲ መወዳእታ ወርሒ ጸብጺባ ከኣ ንሳ ሓጺር ስረ ናቱ፣ ሳርያን ናቱ፣ ቆቢዕ ናቱ ጌራ፣ ጫማ ጌራ፣ ኣብታ ጸልማት ዝብላ ንሱ ቢንቶ ኣብ ገረብ ሕብእ ኢላ ትጸንሖ። መጽእ ከም ቀደሙ፣ ንሱ ኸኣ ጨራሪሙ እዩ ዝመጽእ። ሽዑ ግን ኣብዚሕዎ ኸኣ እዩ፣ ኣይተፈለጥኩን ኣለኹ ኢሉሲ፣ ናይ 120 ናይ 100ን ገለ ክሰቲ ጀሚሩ። ከረው ኢሉ መጽእ ኣብኡ። ሽዑ ንሳ ኣብኣ ምስ በጽሐ፣ "ሄይ! ደው በል ኣታ!" ኢላቶ ድምጻ ኣርጉድ ኣቢላ። "መን ኢኻ ኣታ?" "ኣነ፣ ኣነ። ደው በል!" "ዋ፣ ሕራይ፣ እንታይ ኢኻ ደሊኻ እሞ?" "ደሓን፣ ደሓን። በጥ በል፣ በጥ በል!" "በጥ ንበል።" ኢዳ ከምዚ ናይ ሽጉጥ ኣመልኪታ፣ "ኣብዚኣ እንድሕር ብድድ ኢልካ ሰለስተ ውዑያት ጠያይቲ ኣብዛ እዝንኻ ዝሕል ዝሕል ከብለልካ እየ።" "ዋ፣ ኣንታ ሓወይ፣ ንስኻ ሓውና፣ ንሕና ሓውኻ፣ እንታይ ዘባእስ ኣለና? በጥ በሉ ኢልካና ኣለኻ፣ በጥ ኢልና ኣለና። እንታይ ኢኻ ደሊኻ?" "ሓፍ በል!" "ሓፍ ንብል ሕራይ።" ተሲኡ። ዳሕራይ ተሳለም ኢላቶ። ሰለስተ ግዜ ኣብ ዳንጋ ኣሳሊማቶ፣ ክልቲኡ ዳንጋታት ሰሰለስተ ግዜ። እንደገና በጥ በል ኢላቶ፣ ንሳ ንገዝኣ ከይዳ። ካብዚኣ ከይትትስእ ኢላ ኣፈራሪሓቶ ከይዳ። ዳሕራይ ጸኒሑ ጸኒሑ ናይቲ መስተ እውን ተጸቒጡ ጸኒሑ፣ ቁሩብ ርእይ ተበለስ ከይዱ እቲ ከታሪ። ኦ ኢሉ ዘገም እንዳለ ገዝኡ በጺሑ፣ ድሓር ኳሕኲሑ ምስ ከፈተቶ፣ "ይሂ ደኣ ኣታ፣ ኣበይ ደኣ ኣምሲኻ?" ከኣ ትብሎ። "ቧእ፣ ሎሚ ደኣ ኣይ ክልተ በጠሎኒ ኾኑ እንድዮም ጸኒሖምኒ።" "እንታይ ክልተ በጠሎኒ ኢልካ ዘረባ?" "ክበዝሑ እቶም ዝኸተሩኒ፣ ግደፍዮ ንናይ ሎሚ ደኣ፣ ግደፍዮ፣ ግደፍዮ፣ ዋላ ምኽኣሎም ስኢነ" ይብላ። "ኦይ፣ ግደፈና፣ ግደፈና። ኣይ ኣነ እንድየ ኣብኡ ከሳራጥየካ ዘምሰኹ።" "ወይለከ፣ ኣቲ ንስኺ ዲኺ?" "እወ ኣነ።" "እየ፣ ኣነ ኸኣ እቲ ዳንጋ ክሳለሞ ከለኹሲ፣ እንታይ ደኣሉ እዚ ዳንጋ?" መርዓዊ ኸኣ ክዳኑ ዶ የውፅኦ፣ ዳር ልጭም ጨመን። ታታይ ከኣ ንሓንቲ ጓል ይሓታ ነይሩ ብቴሌቪዥን። ጓል 6 ዓመት እያ። "ክትምርዓዊ ትደሊ ዶ?" ኢልዋ። "ኣይደልን እየ።" "ዋ፣ እንታይ ኮንኪ ዘይትደሊ?" "ዘይደሊ ኮይነ።" "እሞ እንታይ ኮንኪ ኢኺ ዘይትደሊ?" "ዋ፣ ኣታ ኣይደልን እየ።" "እሞ እንታይ ኮንኪ ኢኺ ዘይትደሊ?" "ጸብሒ ሰሪሐ ዘይክእሎ ኮይነ።" ከደሲ ዳሕራይ ማኪና ሃሪማቶሲ ሆስፒታል ኣትዩ። እንታይ ይብል እቲ? እሞ እንታይ ዳ ጌርኩም? እታ ዓባይ ሓፍተይ ሽሮ ሰሪሓትልና ሽሮ በሊዕና። ሕቶን መልስን ናይ ቆልዑ ኸኣ ከምኡ ብዙሕ ዘደንቕ መልስታት ኢኻ ትረክብ። ንኣብነት ሓደ ኣቦ ንጓሉ እንታይ ኢልዋ? "ፌቡ ጓለይ፣ ምሸት ንምንታይ ኢና ንድቅስ?" "ዋ፣ ዝብኢ ከይበልዓና።" "እሞ ንግሆ ደኣ እንታይ ኮይንና ንትስእ?" "ክንቆርስ እባ።" ኢላቶ። ክልተ ኣዕሩኽ እንዳዕለሉ ከለዉ፣ "እዞም ቆልዑስ ብዛዕባ ኤድስ ዝፈልጡ ዶ ኾን ይኾኑ?" ኢሎም የዕልሉ ነይሮም። "ዋይ፣ ይፈልጡ እዮም፣ ሎሚ ብራድዮ።" ሓሳስቦኦም ንምፍላጥ ንሓደ ቆልዓ ጸዊዑ፣ "እስከ ቆልዓ ከመይ ጌርካ እዩ ዝውለድ?" ኢሎም። ቅድም ነቶም ብሓፈሽኡ ነቶም ተምሃሮ ሓቲትዎም፣ ገሊኦም ካብ ዕዳጋ እዩ ዝመጽእ ኢሎም፣ ገሊኦም ብሕምብርተን የምጽኦ ኢሎም፣ ገሊኦም ሓኪም ህበን፣ ገሊኦም ካብ ድኳን የምጽኦ ገለ ኢሎም። ነቲ ወዲ ጸዊዑ ግን፣ "እስኪ ኣብቶ ቅድሚ ተምሃሮ ውጽኡ፣ ከመይ ጌርካ እዩ ቆልዓ ዝውለድ?" ኢሉ። "መጀመርያ መርዓትን መርዓውን ይምርዓው ዶ? ካብኡ ሽዑ ቢብ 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 እናበሉ ዶ ይዛወሩ? ሽዑ ምሸት ምስ ኮነ ዕሰለ ዶ ይብሉ? ዕሰለ ምስ በሉ ሽዑሲ ኣብቲ ገዛ ዶ ይኣትዉ? እታ መርዓት ከኣ ክዳና ዶ ተውፅኦ?" ብቴሌቪዥን ብጋዜጣ ቀጻሊ ብዕላል እውን ሰብ ስለ ዝዛረብ ይፈልጡ እዮም ኢሉ። "ዋእታ ይፈልጡን እዮም ዋ ቆልዑ። እንታይ ፈልጡ እዮም?" ኢልዎ። "ከመይ ጌርና ነረጋግጽ?" ኢልዎ። ንወዱ ጸዊዕዎ ሽዑ። "ንዓ እስከ፣ ዳኒ፣ ዳኒ ንዓ።" መጺኡ ዳኒ። "ዳኒ ወደይ፣ ኤድስ ትፈልጦ ዲኻ?" "እፈልጦ እወ።" "ብምንታይ ይመሓላለፍ ኤድስ?" "ኤድስ ደኣ ሰብኣይን ሰበይትን ሓንቲ ኮቦርታ እንተ ተኸዲኖም።" ካልእ ኸኣ፣ ሓደ መምህር ንቆልዑ ይሓትት ነይሩ። ሕጂ እቲ ኣተሓ ከኣ ንኺድ። ቆልዑ ኣብ ዋዛ ብዙሕ ዘገርሙን ዘስሕቁን ነገራት እዩ ዘለዎም። ሓደ ግዜ ሓደ ሰብኣይ ፋዱስ ንገዝኡ ምስ ኣተወ ንጓሉ ክወፅእ ትሪኦ። ባባ፣ ናበይ ትኸይድ ኣለኻ? ምሽ ንግሆ ስጋ ከምፅኣልኩም እየ ኢለኩም ነይረ፣ ረሲዐዮ፣ ሕጂ ስጋ ከምፅኣልኩም ክኸይድ እየ ኢልዋ ከይዱ። ምስ ከደ ኣብ መገዲ ናይ መኪና ሓደጋ ኣጋጢሞ ሆስፒታል ኣትዩ። ኣዲኦም እናጎየት ገዲፋቶም ከይዳ፣ ንሳቶም ቶም ቆልዑ በይኖም ተሪፎም። ድሓር ቴሌፎን ትድወል፣ እታ ቆልዓ ተልዕላ። ሃሎ፣ መን ኢኻ? ኣነ፣ ኣቦ ክሎ ድዩ? ባባ ዘየለ? ናበይ ከይዱ? ስጋ ከምፅኣልና ኢሉ ምስ